ኣብ ከባቢኻ ዘሎ ጸጋታት ብግቡእ ተጠቒምካ መነባብሮኻ ከተመሓይሽን ስራሕ ክትፈጥርን ምጽዓር ናይ ትጉሃትን በላሕትን ሰባት እዩ። ተደጋጊሙ ከም ዝተገልጸ፣ ኣብዛ ሃገር ልዕሊ 365 ዲጋታት ብገዚፍ ወጻኢታት መንግስትን ህዝብን ተሃኒጸን ኣለዋ። ብመንጽር እዚ፣ ኣብ ከባቢ ሓጽብታትና ዘሎ ዕድላት ኣዝዩ ብዙሕ እዩ። ሓደ ካብቲ ተፈጢሩ ዘሎ ዕድላት ዓሳ ጥዑም ማይ ኣብ ዲጋታት ንምፍራይ ዝተገብረ ፈተነ ኣዝዩ ውጽኢታዊ ምዃኑ ተረጋጊጹ ኣሎ። ናይዚ ቀንዲ መረጋገጺ ድማ ኣብ ዞባታት ማሕበር ተራድኦ ገፈፍቲ ዓሳ ቆይመን ንተመገብቲ መጠናዊ ቀረብ ዓሳ ኣብ ርእሲ ምቕራበን፣ ህዝቢ ተጠቃሚ ዓሳ ክኸውን ናይ ምልላይ ስራሓት እውን ስለ ዘካይዳ፣ ሎሚ ኣብ ከባቢ ዲጋታት ዝርከባ ዓድታት ኮነ ህዝቢ ተጠቀምቲ ኮይኖም ኣለዉ። ኣብ ዝሓለፈ እዋን ብስራሕ ናብ ንኡስ ዞባ ድባርባ ኣብ ዝተንቀሳቐስናሉ እዋን፣ ሙሴ ዓንደብርሃን ዝተባህለ ዜጋ ኣብ ዲጋ ምስላም ብሚኒስትሪ ሃብቲ ባሕሪ ካብ ዝፈረዩ ዘለዉ ዓሳ እናምጸአ ንተቐማጦ ከተማ ድባርባ የቕርብ ኣሎ። ምስ ጋዜጠኛ ሬድዮ ዛራ ወደብ ግርማይ፣ ከምኡ እውን ምሳይ ዝተኻየደ ቃለ መሕትት ኣሎ፣ ቀጺልና ክንቕርበልኩም። ብመጀመርታ ሙሴ ዓንደብርሃን ከምዚ ይብል። ሕጂ ብዛዕባ ዓሳ ክንዛረብ እንተ ደኣ ኮይንና፣ መጀመርያ ኣቐድም ኣቢልና ክንዛረቦ ወይ ክንፈልጦ ዝግባኣና ነገር ኣሎ። ዓሳ ኣብ ምንታይ ይነብር? ህይወት ናይ ዓሳ ከመይ እዩ? ባህርያዊ ህይወቱስ ከመይ እዩ ዝብል ነገር ኢና ክንሓስብ ዘለና መጀመርያ። ዓሳ ኣብ ማይ፣ ብዛዕባ ዓሳ ቅድሚኡ ካብ ምዝራብ፣ ብዛዕባ ማይ ምዝራብ ዝቐደመ መስለኒ። ስለምንታይ? መጀመርያ እቲ ማይ እዩ ክእከብ ተገይሩ ዘሎ፣ ክዕቀብ ተገይሩ ዘሎ ማለት እዩ። እቲ ተሪር መርገጺ ናይ መንግስቲ ኤርትራ መሪሕነትን በቲ ዘሎ ዓቕሙ፣ ብውሽጢ ዓቕሙ ዲጋታቱ ሰሪሑ፣ ርሒጹ፣ ማዩ ዓቂቡ፣ ብድሕሪኡ ዓሳታት ብሚኒስትሪ ሃብቲ ዓሳ ክኢላታት ተዘሪኡ፣ ድሮ እተን ዓሳታት ፈርየን ንህዝቢ ቀረብ ኮይነን ኣለዋ ማለት እዩ። ስለዚ ኣጀማምራ ናተይ ኮሮና ኮቪድ 19 ዝፈጠሮ እዩ። ዘለና እንኮ ኣማራጺ ምርጋጥ ጥራይ ስለ ዝነበረ፣ ኩነታት ናይ ጥዕናን ውሕስነት ናይ ደቅኻን ድማ ኣብ ማይ ዘሎ ቦታ ከይድ ስለ ዝነበረ፣ ናብ ድባርባ ናብራይ ቀይረ ከይደ። ብድሕሪኡ ኣብቲ ናይ ገርገራ ዲጋታት ንምዝዋር ኢለ ኣብ ዝኸደሉ ሰዓት፣ ከምዚ ናይ ሕርሻ ፍትን ደልየ ነይረ፣ ኣይሰለጠን። ብድሕሪ ግን ኣብቲ ማይ ተረኣኹሲ፣ ዓሳ ውንጅር፣ ውንጅር፣ ውንጅር ክብላ ርእየን። እባ፣ እዚ ደኣ ካብ መዓስ ደኣ እዩ? ኣብ ውሽጢ 5 6 ዓመት ዶ እዚ ዶ ተፈጢሩ ኢለ ተረኣኹ። ብጣዕሚ ዘስደንቕ ዓይነት ዓሳታት ኣውርየ። ዋይ ኖት፣ እዚስ ንቀለብ ንገዛ ዋላ ደይጥቀመሉ ኢለ ብዓንቃሪቦ ማለት እዩ። ከም ባህላዊ ብኢድካ ብገመድ ጌርካ እንዳሓዝካ ንገዛ ቀለብ ጀሚረ። ብድሕሪኡ ሓደ መዓልቲ ብጣዕሚ ገጅፍ ዝኾነ ዓሳን ብጣዕሚ ጽቡቕ ዝኾነ ክጋላበጥ ኣብቲ ማይ ስለ ዝረኣኹዎ፣ ንረብሓ ደይቅየር እዚ ጉዳይ እዚ ብዝብል፣ እቲ ከባቢ ንዘሎ ንኡስ ዞባ ናይ ሃብቲ ዓሳ ተወኪሰ፣ ብድሕሪኡ ናብ ዞባ ደቡብ ሃብቲ ዓሳ ከይደ። ሚኒስትሪ ሃብቲ ዓሳ ዞባ ደቡብ ድማ ቮለንተርኒ፣ ብወለንታ መጺኡ ዝሰርሕ ሰብ ድማ የገድሶም ስለ ዝኾነ፣ ንዑ ድማ እኹል ዝኾነ ኣስተምህሮን ትሬኒንግ ሂቦምኒ። ብድሕሪኡ እተን ቦጥ ጃልባ ሬተ ከመይ ጌርካ ዓሳ ከም ትተሓዝ ብየናይ ኤክስቴንሽን ትምህርቲ ምስ ወሰድኩ፣ ኦልሬዲ ኣተሓዛ ዓሳን ጥቕሚ ዓሳን ብዝበለጸ ፍቕሪ እንዳሓደረና ኣትየዮ። ብድሕሪኡ እተን ዓሳ ክተምጽእየን ትራንስፖርት የድሊ ስለ ዝነበረ፣ ከም ትፈልጥዎ ናይ ትራንስፖርት ጸገም ኣሎ። ብብሽክለታ ገይረ ሒዘ ዝመጽእ ነይረ። ደሓር ብመሸማዕ ጌርካ ገዛ ገዛ ኳኳሕ እንዳበልካ፣ ዓሳ ዶ ትደልዩ፣ ዓሳ ዶ ትደልዩ ትብል። ገሊኡ ናይ ዓሳ ጥቕሚ ይፈልጡን እዮም፣ ገሊኦም ብጣዕሚ ደልዮም። ብኸምኡ ነቲ ገዛ ገዛ፣ ነቲ ዓሳ ኣመጋግባ፣ ነቲ ሰብ ኣላሚድናዮ። እሞ ብኸምዚኣ ክቕጸል ስለ ዘይክእል ሓገዝ ሓቲትና። ኣጋጣሚ እቲ ሚኒስትሪ ሃብቲ ዓሳ ዞባ ደቡብ ድማ ተዳሎ ነገር ስለ ዘይነበሮ፣ in the long run ጉዳይ ክረኤና ተባሂሉ፣ ኣነ ባዕለይ ነቲ ገዛ ተኻርየዮ ኣብ ድዋርባ ሾፒንግ ሴንተር ገይረ፣ ብድሕሪኡ እቲ ማይ ጥዑም ዓሳ እንዳምጻእኹ ኣብ ፍሪጎ፣ ኣብ ዛሕሊ፣ ኣብ በረድ ብምግባር ነቲ ህዝቢ ከመይ ዓሳ ከም ዘሎ ተላሚዱ፣ እቲ ህዝቢ ተጠቃማይ ኮይኑ፣ ኣም ተረባሓይ ኮይነ ኣለኹ ማለት እዩ። ስለዚ ኣጀማምራ ናይ ዓሳ እዩ ዝመስል። ከምዚ ክትከታተልዎ ዝጸናሕኩም፣ ሙሴ ኣብቲ መጀመርታ ኣብ ጥዑም ማይ ዝተፋረዩ ዓሳ ብያታዊ ኣገባብ፣ ማለት ብዓንቃሪቦ ገፊፉ እዩ ስድራ ቤቱ ክዕንግል ጀሚሩ። ደሓር ግን ብዝያዳ ከዕብዮ ምእንቲ ምስ ጨንፈር ሚኒስትሪ ሃብቲ ባሕሪ ዞባ ደቡብ ብምልዛብ፣ ብቐደሙ እውን ብውልቃዊ ተበግሶ ካብ ጥዑም ማይ ዓሳ ገፊፎም ንሕብረተሰብ ከቕርቡ ዝደልዩ ካብቲ ጨንፈር ንዋታውን ሞራላውን ሓገዛትን ምትብባዕን ስልጠናን ስለ ዝረኸበ እዩ ስራሕ ኢሉ ተታሒዝዎ። ኣብ ዝመጽእ ሕቶ ሓደ ኣሎ። ምስ ዓሳ ብዙሕ ሌላ ዘይብሉ፣ ካብ ባሕሪ ኣብ ዝረሓቐ ዝርከብ ህዝቢ ዓሳ ክምገብ ብዙሕ ጥንቃቐ ስለ ዘድልዮ፣ ልዕሊ ኩሉ ድማ ልምዲ ምምጋብ ዓሳ ኣብቲ ሕብረተሰብ ክሰርጽ ብዙሕ ስርሓት ዝሓትት እዩ። ንኣቶ ሙሴ ዓንደብርሃን ኣብ ህዝቢ ንኡስ ዞባ ድባርባ ከመይ ሰሪጹ ኣሎ ክንብል ኢና ተወኪስናዮ። እቲ ህዝቢ ናይ ብሓቂ ዘይፈልጦ ነገር የለን። ኩሉ ነገር እዩ ዝፈልጥ ህዝቢ። ኣይኮነን ኣበላልዓ ዓሳ ካልእ ዝፈልጥ ህዝቢ እዩ ዘሎ። ሕጂ ከመይ ይቀረበሉ? ንሕና ኢና ክንነጥፍ ዘለና፣ ነጠፍጠፍ ክንብል ዘለና። ንሕና ድማ ቁሩብ ናይ ዓቕሚ ጉዳይ ኣሎ። ከምቲ ቅድሚ ሕጂ ዝገለጽክዎ ሲ፣ ስጋ ሕጂ ቁልሕ ዝበለና የለን ኣብ ትራንስፖርት ኮስት ማለት እዩ። እዚ ሽግር ስለ ዘለና መዓልታዊ ከቨር ክንገብሮ ኣይንኽእልን ኢና እምበር ናይ ብሓቂ እቲ ህዝቢ ለሚድዎ እዩ ዘሎ። እቲ መንግስቲ ጽዒሩ ዝገበሮ ነገር ኩሉ ተረዲእዎ እቲ ሰብ ተጠቃማይ ኮይኑ ኣሎ። ንኡስ ዞባ ድባርባ ካብ ባሕሪ ርሕቕ ዝበለ እዩ። ዓበይቲ ሬስቶራንት እውን የለዋን። ቅድሚ ሕጂ ከይፈልጦ ግን፣ ዓሳ ክትበልዖ ከለኻ ምናልባት ጥንቃቐታት ትሓትት ትኸውን እንድዩ። ሕጂ እቲ ብገለገለ እውን ዓሳ ደይ ምድፋር ስለ ዘሎሲ፣ ኣብዚ ሰዓት እዚ ናይቲ ህዝቢ ተጠቃምነቱ ከመይ እዩ? ኣብዚ ሰዓት እዚ ናይ ብሓቂ ብመንጽር እቲ ተቕርቦ ይሃልኽ ድዩ እቲ ቀረብ? እወ፣ እቲ ህዝቢ ናይ ብሓቂ ይደልዮ ኣሎ። እንድሕር ወዲና ስጋብ ገዛና ምኳኳ ብል ቴሌፎን ይድውለልና፣ "ዓሳ ዶ ኣለኩም? መዓስ ተምጽእዎ? ወዲኹም ዲኹም?" ድብለና ኣሎ። እቲ ሬስቶራንት ንብሎ ዘለና ድማ ኣብቲ ከባቢ ዘሎ ድማ ከምቲ ኩላሕና ንፈልጦ እቲ ናይ ዓሳ ኣመጋግባ ኣሰራርሓን ብዙሕ ኣይፈልጥዎን ነይሮም። ሕጂ ግን ንዑ ነተኣታትዎ ኣለና። እቲ ዓሳ ድማ ካብ ዲጋታት ጥራይ ዘይኮነ ድማ ንሕና ካብ ባጽዕ ናይ ማይ ጨወት ኣምጺና ብግቡእ ንህቦም ኣለና። እቲ ህዝቢ ለሚድዎ እዩ ዘሎ። ብሓጺሩ እቲ ህዝቢ ሲ ዓሳ ኣይኮነን ካልእ ዝፈልጥ ህዝቢ እዩ። ዓሳ ለሚድዎ እዩ ዘሎ። ሕጂ ግን ኣቀራርባ ቀረብ ከመይ ተቕርቦ ኣለኻ? ብየናይ ኣዋዲድካ ኢኻ ትመጽእ ዘለኻ? ትራንስፖርት ይጸገምና። ሕጂ ዓቕሚ የብልናን። ንሕና ድማ ኩሉ ሻዕ ማኪናም ክንገዝእ ደሊና ዓቕሚ የብልናን። ኣረግቶት መኻይን ዋግአን ኣበይ ዘሎ? ሰማይ ተሰቒሉ ኣሎ። ሓገዝ ተንረክብ ንሕና ናይ ብሓቂ ምሰራሕና ነቲ ህዝቢ ምዕገብናዮ፣ ንሕና ምዓገብና ነርና። ዝበለት ማይና ተኣኪባ ዲጋታት ክበዝሑ ሩባ ሩባ። ክምለስ እዩ ክጠሊ ትለስለስ መዓር ጸባ ጻዕዳ ክሕበስ። ዝበለት ማይና ተኣኪባ ዲጋታት ክበዝሑ ሩባ ሩባ። ክምለስ እዩ ክጠሊ ትለስለስ መዓር ጸባ ጻዕዳ ክሕበስ። ዝኸበርኩም ሰማዕትና፣ ኣብ ዞባ ደቡብ ዝርከባ ዲጋታት ኣዛይሐ፣ ከምኡውን ኣብ ቃቕብዳ ዓዲ ብዛገ ዝርከብ ዲጋ ብድሆ፣ ሓያልን ዕሙርን ወፍሪ ዓሳ ከም ዘሎ እዩ ዝሕበር። ካብቶም ኣብኡ ዝርከቡ ተራድኦታት ቀረብ ክቐርበልካ ክኢሉ ዶ ክንብል ተወኪስናዮ። ብዛዕባ ቃቕብዳ ዓዲ ብዛገ ዲጋ ብድሆ ናይ ብሓቂ እተን ፍሩያት ዓሳ፣ ብሉጻት፣ ምሩጻት ዓሳ ብጣዕሚ ተፋርዮምሉ ዘሎ ጽቡቕ ዲጋ እዩ። ብማህበር ተቃዊማ ዘላ ሓንቲ ተራድኦ ድርጅት ኣላ፣ ከማን ኣብኡ ምሉእ ዕጥቃ ወሲዳ ኮፍ ኢላ ኣላ። ከምቲ ዝድለ ግን ንጥፈታት ኣይትገብርን ኣላ። እቲ ዘይገበረቶ ንጥፈታት ድማ ምፍታሹ ንዓኹም ምልከት ክኸውን እምበር፣ ብጣዕሚ ጽቡቕ ዝኾነ ዲጋ፣ ጽቡቕ ዝኾነ ዓሳ ፍርያት ዘለዋ እያ። ዝኸበርኩም ሰማዕትና፣ ከምቲ ኣቐዲሙ ዝተገልጸ፣ ኣብ ኩለን ዞባታት ሃገርና ዓሳታት ኣብ ጥዑም ማይ ይፋረዩ ኣለዉ። ሚኒስትሪ ሃብቲ ባሕሪ ድማ ብውልቅን ብጉጅለ ተጠርኒፎምን ክሰርሑ ንዝብገሱ ሰባት እናተባብዐ፣ ሕብረተሰብ ኣብ ዕለታዊ ኣመጋግብኡ ዓሳ ከተኣታቱን ብቁጠባ መነባብርኡ ከመሓይሽን ብዕቱብ ዝሰርሐሉ ዘሎ እዩ። እዚ ኣብነታዊ ውልቀ ሰብ ኢልና ንጠቕሶ ዘለና ሙሴ ዓንደብርሃን፣ ኣብታ ጸባብ ገዛ ተኻርዩ ዓሳ ካብ ዲጋ ምስላም ጀሊሙ፣ ካብ ብሽግለታ፣ ሓደ ሓደ ግዜ እውን ማኪና ተኻርዩ ዓሳ ይሸይጥ ኣሎ። ትዕዝብትና፣ እታ ትካል መሸጢ ዓሳ ኣዝያ ጸባብ ክፍሊ እያ፣ ክትሰርሓላ ምችእቲ ኣይኮነትን። ንሱ ግን ክሳብ ዝርህወኒ ብዓቕመይ ዓሳ ጀሊበ ከከፋፍል እየ በሃሊ እዩ። ጨንፈር ሚኒስትሪ ሃብቲ ዓሳ ዞባ ደቡብ ኮነ ሚኒስትሪ ሃብቲ ባሕሪ ብቐንዱ ኣብ ርእሲ እቲ ክገብረሉ ዝጸንሐ ምትሕብባርን ሓገዝን፣ ምህርቲ ዓሳ ጥዑም ማይ ብግቡእ ናብ ህዝቢ ክባጻሕ ዝያዳ ምትሕግጋዝ ክገብረሉ እዩ ዝጠልብ ሙሴ። እወ፣ ክንጅምሮ ከለና መጀመርያ ባህላዊ ያታዊ ጌርና ኢና ንኸይድ ኔርና፣ ብኢድና ኢና ንሕዞ ኔርና። ኣሎራ ሕጂ ግን ኣብቲ ሚኒስትሪ ሃብቲ ዓሳ ምስ ተወከስና፣ እቲ ሚኒስትሪ ሃብቲ ዓሳ ዞባ ደቡብ ዘሎ ሚኒስተር ሓላፊ ማለት እዩ፣ ናይ ብሓቂ ኣተባቢዒና እዩ። ኣቶ ኣልዓሚን ይበሃል። ብጣዕሚ ጽቡቕ፣ በቃ ኣወዳድቡን ኣሰራርሑ ዋላ ኣገላልጹ ኣመሃሃሩ ሓገዙ ብጣዕሚ ጽቡቕ እዩ። ሕጂ ጃልባ ክንወሃብን ሬተ ክንወሃብን መትሓዚ ኣንኮራ ኣብ ልዕሊኡ ድማ ኤክስቴንሽን ንዓና ክምህሩና ድኽእሉ ኣብ ንኡስ ዞባ ዘሎ ኣባላት ኣሎ። ንዕኦም ወዳዲቡ ንሕና ግቡእ ድኾነ ኣተሓዛ ናይ ዓሳን ኣወጻጻ ናይ ዓሳን ድሕሪ ምምጻእ ዓሳ ድማ ህይወት ዓሳ ጥዕና ዓሳ ከመይ ትህሉ ኣብ ምንታይ ትዕቅቦ ስጋብ ክንደይ ምልክታቱ ኩሉ ነገር ምሂሮምና ስለ ዘሎ ደሓን እዩ፣ ጽቡቕ ኮይኑ ይስምዓኒ። ዝበለት ማይና ተኣኪባ ዲጋታት ክበዝሑ ሩባ ሩባ። ክምለስ እዩ ትጠሊ ትለስለስ መዓር ጸባ ዝበለት ማይና ተኣኪባ ዲጋታት ክበዝሑ ሩባ ሩባ። ክምለስ እዩ ትጠሊ ትለስለስ መዓር ጸባ። ሕራይ ሙሴ ዓንደብርሃን፣ ከባቢኻ ተጠቃምነት ዓሳ ክለምድ ዝግበር ጻዕርታት ክትገልጸለይ ጸኒሕካ፣ ንስኻትኩም እውን በዚ ዕዉታት ኢኹም፣ ብዘይካ እቲ ሓደ ሓደ ጸገማት ገዲፍካ። ስለዚ እንታይ እየ ደልየ? ምትሕብባር የድሊ፣ ምምሕዳር ንኡስ ዞባ ክተሓባበር የድሊ፣ ሃብቲ ዓሳ ክተሓባበር የድሊ፣ ዞባ እውን ክተሓባበር የድሊ። ስለዚ ኣብዚ ኣመልኪትካ ኣብ መወዳእታ እንታይ ትብሎ ኣሎ? እንታይ ይብል ኣለኹ ኣነ መስለካ? ኣብ ኩለን እዚአን ትብለን ዘለኻ ትካላት ብኣካል መፂኦም ሪኦምና እዮም። ብኣካል ስራሕና ተጠቀምቲ ኮይኖም ኣለዉ። ኣብ ዝኾነ ኦፊሳት ድማ ናይ ወረቐትና ኣንጢብና ኣለና። ይእዘቡና ኣለዉ፣ ይከታተሉና ኣለዉ፣ ይርእዩና ኣለዉ። ንሕና ምስ ተመቸዎም ድማ መፂኦም ክርእዩናን ክሕግዙናን ንፅበዮም ኣለና። ስለዚ ኣብ መወዳእታ እንታይ ተመሓላልፎ መልእኽቲ ኣሎ? ኣብ መወዳእታ ከመሓላልፎ ዝደልዮ መልእኽቲ እንታይ እዩ እንተልካኒ፣ መጀመርያ ገረመስቀል፣ እዚ መሪሕነትና ናይ ኤርትራሲ ናይ ብሓቂ ደሕጉሰካ ልዕሊ ዝኾነ ነገር እቲ መሪሕነት እያ ከድንቖ ዝደሊ። ስለምንታይ ሲ ምስዚ ኩሉ ጾሩ ተሰኪምዎ ዝኸይድ ዘሎ ገዛ ገዛ ነዚ ቀለብ ክገብርን ከም ኣብለካ እንከሎ ብጣዕሚ ደሕጉስ እዩ። ካብ ናይ ባሕሪ ዓሳ፣ ዓሳ ጥዑም ማይ ብምንታይ ይፍለ ክንብል እውን ሕቶ ኣቕሪብናሉ ነይርና ንሙሴ። እወ፣ ልክዕ ኣላ። ሕጂ ከም ልምዲ እቲ ሕብረተሰብና ሲ ኩሉ ሻዕ ዓሳ ክበሃል ከሎ ናይ ጨው እምበር ናይ ሬድ ሲ እሱ እዩ ጥዑም እብል ከም ልምዲ። ነዚአን ኣይለመደንን። ሕጂ እዚአን ድማ እተን ዝበለጻ ድመቀራ ዓሳታት እየን ተዘርጊሐን ዘለዋ ኣብ ሽዱሽቲኡ ዞባ። ስለምንታይ እንተኢልካኒ ሲ መጀመርያ ፍሬሽ እየን። ነጸላ መንደቕ ኣብ ገዛኻ ኢኻ ትረኽበን ዘለኻ። ካልኣይ ትሕዝቶ ናይ ዓሳ ድማ ናይ ጨው ስለ ዝኾነ ናይ ዲጋ ስለ ዝኾነ ኣይኮነን። ሕጂ ኣብ ዓለም ብደረጃ ናይ ጥዕና ኩነታት እንተ ደኣ ርኢኻዮ ካብዞም ጻዕዳ ነገራት ረሓቑ እዩ ዝብለካ። ካብ በዓል ጨው ገለ ናይ ሽኮርያ ሕማም ዘለዎ ሰብን ናይ ጸቕጢ ደም ዘለዎ ሰብን ክርሕቕ ስለ ዘሎ እዚ ዝበለጸ ፈውሲ ኮይኑ ዘሎ ዓሳ ኣመጋግባ እዚ እዩ። ሕጂ ካብ ባጽዕ ዝመጸ ዓሳ ጥራይ ጥዑም ገይሮም ዝወስዱ ሰባት ነይሮም። እዚአን ይሰን ገለ ይብሉ ነይሮም። ሕጂ ግን ጉያ ጉያ እዩ ዘሎ። ሓደ ቺፕ እዩ ዋጋ። ስለምንታይ ዕዳጋታት ኣብ ሃገርና ንጎን ምሸትን እዩ ለጠቕ ዝብል። ሓንሳብ ይኸብር፣ ሓንሳብ ናይ ዓሳ ግን ኮንስታንት እዩ ዝኸይድ ዘሎ። ብሕጊ እዩ ዝኸይድ ዘሎ። ሕጊ ዓሳ እንድዒ እቲ ሕጊ ተግባራዊ ኮይኑ እዩ ዝኸይድ ዘሎ። ሕጂ መጎሎ ትሽየጥ ጤልን ራፋይለ ትሽየጥ ጠልን ኣስመራ ምስ ኣተወት ዋጋ ሓደ ኸውን። ብቴሌፎን ክንደይ ኣላ ክንደይ ኣላ ተባሂሉ። ናይ ዓሳ ግን ከምኡ ዝበሃል ነገር የለን። ብጣዕሚ ኮንስታንት ዝኾነ ነገር እዩ። ዋጋኡ ሲ ብሕጊ ስለ ዝወፀ ፅቡቅ ነቲ ህዝቢ የዋፅኦ እዩ፣ ጥዑም እዩ፣ ምቁር እዩ። ተገልጋሊ ሰብ እንተ ደኣ ተረኺቡ እሱ ዝበለፀ ኮይኑ ይስምዓኒ።